ዕዙዝ ሰላምታና ተቐበሉ። ፈነወ ናብ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሎሚ ሓሙስ 25 ታሕሳስ ፍርቂ መዓልትን ፈረቓን ዝተዳለዉ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ቀንዲ ነጥብታቱ እፍልም። ኣብ ዞባ ማእከል መደባት ትምህርቲ ንዓበይቲ ንምሕያልን ንምስፋሕን ዓውዲ ዘተ ተቓኒዑ። ማእከል ሞያዊ ስልጠና ሰራሕተኛታት ባጽዕ ብዝተፈላለየ ሞያታት ዘሰልጠኖም 150 ሰራሕተኛታት ኣመሪቑ። ኣብ ኔዘርላንድስ፣ ጀርመንን ኖርወይን ኣበርክቶ ዜጋታት ኣብ ልምዓታዊ መደባት ዝምልከት ሴሚናራት ተኻይዱ። ኣብ ዜናታት ወጻኢ፣ ኤውሮጳዊ ሕብረት ነቲ ኣሜሪካ ኣብ ልዕሊ ሓሙሽተ ውልቀ ሰባት ኤውሮጳ እገዳ ክትገብር ዝወሰደቶ ውሳነ ብትሪ ኮኒንዎ። ሰሜን ኮርያ ነቲ ኣሜሪካን ደቡብ ኮርያን ዝበጽሖ ኒውክለሳዊ ኣጽዋር ዝዓጥቃ ሳብማሪናት ናይ ምህናጽ ስምምዕ ወቒሳቶ። ሩስያ ክሳብ 2036 መደበር ሓይሊ ኤሌክትሪክ ኣብ ወርሒ ክትድኩን መደብ ከም ዘለዋ ኣፍሊጣ። ዝርዝር ዜና። ኣብ ዞባ ማእከል መደባት ትምህርቲ ንዓበይቲ ንምሕያልን ንምስፋሕን ንክልተ መዓልታት ዝቐጸለ ዓውዲ ዘተ ተቓኒዑ። ወኪል ኤሪና ዳንኤል ወልዱን ዘዳለዎ ዜናዊ ጸብጻብ ፎርቱና ዓንዶም ከተቕርቦ እያ። ኣብ ዞባ ማእከል መደባት ትምህርቲ ንዓበይቲ ንምሕያልን ምስፋሕን ዝዓለመ ዓውደ ዘተ ብ23 24 ታሕሳስ ኣብ ኣስመራ ተቓኒዑ። ኣብቲ ሓለፍቲ ምምሕዳር ዞባን ንኡስ ዞባታትን ከምኡ እውን ናይ ስራሕ መሻርኽቲ ዝተሳተፍዎ ዓውደ ዘተ ካብ 2000 ክሳብ 2015 ንዝነበረ ገስጋስ መደብ ትምህርቲ ንዓበይቲ ዝምልከት ጸብጻባት ብሓለፍቲ ኣብያተ ጽሕፈት ትምህርቲ ኣብ ንኡስ ዞባታት በሪኽ፣ ሰረጅቓን ጋላ ነፍሕን ከምኡ እውን ምምሕዳር ከባቢ ድርፎ ቀሪቡ። ጸብጻብ ገስጋስ መደባት ትምህርቲ ንዓበይቲ ብደረጃ ዞባ ዘቕረበ መምህር ጊላዝጊ በርሀ ድማ፣ ብመሰረት ኣብ 2008 ብሚኒስትሪ ትምህርቲ ዝተኻየደ መጽናዕቲ፣ መጠን ምጥፋእ መሃይምነት ኣብ ዞባ ማእከል ልዕሊ 87 ሚእታዊት ከም ዝነበረ፣ ካብ 2009 ክሳብ 2015 ብዝተኻየደ መስርሕ ምምሃርን ምጽፋፍን ድማ፣ እቲ መጠን ናብ ልዕሊ 95 ሚእታዊት ክብ ከም ዝበለ ገሊጹ። ሓላፊ ጨንፈር ትምህርቲ ዞባ ማእከል መምህር በላይ ሃብተጋብር ኣብ ዘስምዖ ቃል፣ መሃይምነት ዘየጥፍኡ ዜጋታት ንኸጥፍኡ፣ መሃይምነት ዘጥፍኡ ድማ ብምሸታዊ ትምህርቲ ከም ዝቕጽሉ ንምግባር ተራ ኣመሓደርቲ ክዓዝዝ ኣዘኻኺሩ። ኣብ ሚኒስትሪ ትምህርቲ ሓላፊ ጨንፈር ምምዕባልን ምውጣንን ካሪክለም ትምህርቲ ንዓበይቲ ኣቶ ትካቦ ኣይሙድ ድማ፣ ቀንዲ ዕላማ ናይቲ ዓውደ ዘተ፣ ህሉው ኩነታትን ኣተሓሕዛን መደባት ትምህርቲ ንዓበይቲ ንምርዳእ፣ ብዝሓየለ ድርኺት ብውህደት ንስራሕ ንምብጋስ፣ ትምህርቲ ንዓበይቲ ምስ ኣገዳስነቱ ዝዳረግ ኣተሓሕዛን ግቡእ ቆላሕታን ንኽረክብ፣ ከምኡ እውን ቀዳምነታት ብምልላይ ናይ 5 ዓመት ውጥን ስራሕ ብምድላው ንትግባርኡ ብዝሓሸ ኣገባብ ንምስራሕ ምዃኑ ኣብሪሁ። ዋና ዳይሬክተር ክፍሊ ትምህርቲ ንዓበይትን ሜድያን ኣቶ ገብረዝጊ ድማም ብወገኑ፣ መምርሒታት ትምህርቲ ንዓበይቲ ንምምሕያሽ ንዝቐረበ ርእይቶ ብምምስጋን፣ ኣብ መደባት ትምህርቲ ንዓበይቲ ሞያዊ ስልጠናታትን ትምህርቲ ቋንቋ እንግሊዝን ንምትእትታው ከም ዝስርሓሉ ኣፍሊጡ። ናብ ካልእ ዜና ምስ ንሰግር፣ ማእከል ሞያዊ ስልጠና ሰራሕተኛታት ባጽዕ ንመበል 10ይ ግዜኡ ብዓውድታት ኤሌክትሮኒክስ፣ ኤሌክትሪክሲቲ፣ ቴክኖሎጂ ኮምፒውተር፣ ጽርበት ሓጺንን ዕንጸይትን፣ ኮምፒውተር ኔትወርኪንግ፣ ከምኡ እውን ስርዓተ መዘሓሐልን መወዓዓይን ዝሰልጠኖም 150 ሰራሕተኛታት ብ23 ታሕሳስ ኣመሪቑ። ኣብቲ ስነ ስርዓት ምኽትል ዳይሬክተር እቲ ማእከል ኢንጂነር ኣኽሊሉ ኣስመሮም ኣብ ዘስምዖ ቃል፣ እቲ ማእከል ካብ ዝተፈላለያ ከባቢታት ሃገርና ንዝመጹ ሰራሕተኛታት ተቐቢሉ ሞያዊ ስልጠና ከም ዝህብ ብምግላጽ፣ ሰልጠንቲ ነቲ ዕድል ብግቡእ ክጥቀምሉን ፍልጠቶም ምስ መዓልታዊ ንጥፈታቶም ብምልፋን ብዕቱብ ክነጥፍሉን ኣዘኻኺሩ። ወኪል ተመረቕቲ ብጊዲኣ ኣብ ርእሲ እቲ ብክልሰ ሓሳብን ግብራዊ ስራሕን ዝቐሰሞ ትምህርቲ ሓድሕዳዊ ተመክሮ ክድልቡ ከም ዝኸኣሉ ብምሕባር ምስጋና ኣቕሪባ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ዝሃበቶ መዛዘሚ ቃል፣ ሞያዊ ዓቕሚ ሰራሕተኛታት ንምብራኽ ዝግበር ጻዕሪ ኣፍራይነት ክብ ንምባል ኣብ ዝካየድ ዕማም ኣስተዋጽኦ ከም ዘለዎ ብምጥቃስ፣ ሰልጠንቲ ነዚ ተረዲኦም ኣበርክቶኦም ከዕዝዙ ጸዊዓ። ኣብ መወዳእታ ንሰልጠንቲ ወረቐት ምስክር፣ ኣብ ትምህርቶም ጸለል ንዝበሉ ድማ ሽልማት ክዕደል እንከሎ፣ ብሰልጠንቲ ዝፈረየ ስርሓት ንምርኢት ቀሪቡ። ማእከል ሞያዊ ስልጠና ሰራሕተኛታት ባጽዕ ኣብ ውሽጢ 10 ዙርያታት 32 ሚእታዊት ደቂ ኣንስትዮ ዝርከብዎም 1617 ሰራሕተኛታት ብዝተፈላለየ ዓውድታት ሞያ ከም ዘመረቐ ሰነዳቱ የነጽር። ኣብ ኔዘርላንድስ፣ ጀርመን ኣብ ምድልዳል ውዳቤታትን ምዕዛዝ ኣበርክቶን ዘተኮረ ሰሚናራት ክካየድ እንከሎ፣ ኤርትራውያን ነበርቲ ኖርወይ ድማ ገምጋም ንጥፈታት ሃገራውያን ውዳቤታቶም ኣቃኒዖም። ከካቦቱ ዝበጽሓና ሓበሬታ መልክዕ ጸብጻብ ተዋሂዱ ኣሎ። ገረመስቀል ገረዝጊሄር ከቕርቦ እዩ። ብመሰረት ከካቦትኡ ዝበጽሓና ሓበሬታ፣ ኣምባሳደር ነጋሲ ካሳ ብ20ን 21ን ታሕሳስ ኣብ ከተማ ዝወለን ኣምስተርዳምን ኣብ ዘካየዶ ኣብ ዘቤታውን ዞባውን ኩነታት ዘተኮረ ሰሚናር፣ ኣብ ወጻኢ ዝነብሩ ዜጋታት ከም ወትሩ ሓድነቶም ኣትሪሮም ኣብ ልምዓታዊ መኸተ ተሳታፊኦም ብምሉእነት ከረጋግጹን ዝያዳ ንምሕያሉ ክጽዕሩን ብምዝኽኻር፣ ዕቑር ዓቕምታት ብዝግባእ ንምምዝማዝ ይስራሕ ከም ዘሎ ኣብሪሁ። ኣብቲ ኣጋጣሚ፣ ፕሮጀክት ኣሕዳሪት ቤት ትምህርቲ ፎርቶ ሳዋ ንምዕዋት ዝካየድ ዘሎ ጎስጓሳትን ተበጺሑ ዘሎ ደረጃን፣ ከምኡውን ስሉጥነት ኣገልግሎት ኤምባሲ ንምርግጋጽ ዝካየድ ዘሎ ስራሕ ዝምልከት መግለጺ ኣቕሪቡ። ብኻልእ ወገን ድማ፣ ኣብ ዝተፈላለያ ከተማታት ጀርመን ዝነብሩ ኤርትራውያን፣ መደባት ልምዓት ብሓፈሻ፣ ፕሮጀክት ኣሕዳሪት ቤት ትምህርቲ ኣፋምቦ ድማ ብፍላይ ንምዕዋት ይነጥፉ ከም ዘለዉ ሓቢሮም። ኣወሃዲት ሽማግለ ኣብ ዝሃበቶ ሓበሬታ፣ ነቲ ፕሮጀክት ንምዕዋት ኣብ ዝተፈላለያ ከተማታት ጎስጓሳዊ ንጥፈታት ከም ዝተኻየደ፣ ነበርቲ ልዕሊ 25 ከተማታት ድማ ዝምስገን ግብራዊ ተበግሶታት ከም ዝወሰዱ ገሊጻ። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ኖርወይ ብ13 ታሕሳስ ገምጋም ንጥፈታት ሃገራውያን ውዳቤታት ኣብ 2025 ብምክያድ ኣብ ናይ መጻኢ መደባት ዘትዮም። ኣብቲ ገምጋም፣ እተን ውዳቤታት ኣብ ኩሉ መዳያዊ መደባት መኸተ ዝምስገን ኣበርክቶ ይገብራ ከም ዘለዋ ክሕበር እንከሎ፣ ድልዱል ውዳቤ ሓያል ማሕበረሰብ ስለ ዝፈጥር፣ ሃገራውያን ውዳቤታት ሕመረት ትውፊታት ብግቡእ ክዕቅቡን ናብ ወለዶታት ከሰጋግሩን ብዝለዓለ ክነጥፉ ከም ዝግባእ ተገሊጹ። ኣብቲ ፈጻሚ ጉዳያት ኤምባሲ ኤርትራ ኣብ ሃገራት ስካንዲኔቭያ ኣቶ መሓመድ ዓሊ መሓመድ ስዒድን ሓላፊ ቆንስላዊ ጉዳያት ኣቶ የማነ ገብረኪዳንን ዝተሳተፍዎ ገምጋም፣ ንቆንስላዊ ኣገልግሎትን ተገልገልቲ ከማልእዎ ዝግባእን ዝምልከት መብርሂ ተዋሂቡ። ንስሉጥነት ናይቲ ኣገልግሎት ኣብ 2026 ብሰፊሑ ከም ዝስራሕ ድማ ተሓቢሩ። ኣብ ተመሳሳሊ ንጥፈት፣ ጨናፍር ሃገራዊ ማሕበር ደቂ ኣንስትዮ ኤርትራ ኣብ ኣቡዳቢ ከምኡውን ዱባይን ሰሜን ኢማራትን ብ21 ታሕሳስ ጉባኤታተን ኣቃኒዐን። ኣብቲ ዝተኻየደ ጉባኤታት፣ ፈጻሚት ጉዳያት ኤምባሲ ኤርትራ ኣብ ሕቡራት ኢማራት ዓረብ ወይዘሮ ስዒዳ መሓመድ ጣሃ፣ ኣብ ኣቡዳቢ ኣካያዲ ስራሕ ቤት ጽሕፈት ጠቕላሊ ቆንስል ኣብ ዱባይን ሰሜን ኢማራትን ኣቶ መሓመድ ማሕሙድ ሰሊምን ሓላፊ ህዝባውን ኮማውን ጉዳያት ኣቶ ተስፉ ገብረትንሳኤን ድማ ኣብ ዱባይ ኣብ ኣገዳስነት ምሕያል ውዳቤታት ዘተኮረ መደረታት ኣስሚዖም። ኣብ ንኡስ ዞባ ጊንዳዕ ኮም ዝሰረቱ ውዳበና መሰረት ውሑስ ምዕባለና ብዝብል ቴማ ዝተኻየደ ቅነ ውዳበ መንእሰያትን ምምሕዳራት ከባቢ ብ21 ታሕሳስ ኣብ ጋሕቴላይ ተዛዚሙ። እቲ ንኣስታት ክልተ ኣዋርሕ ዝቐጸለ ንምምሕዳራት ከባቢ ጋሕቴላይ፣ ዓዲ ሹማ፣ ሸባሕ፣ ደማስን መትከል ኣቤትን ዘሳተፈን ቅነ ስፖርታዊ፣ ባህላውን ትምህርታውን ውድድራት ከምኡ እውን ሰሚናራት፣ ዑደት ናብ ታሪኻዊ ቦታታትን ማእቶታዊ ንጥፈታትን ዘጠቓለለ ነይሩ። ሓላፊ ሃማመተ ኣብ ንኡስ ዞባ ጊንዳዕ መንእሰይ ሳላሓዲን ዓላ ኣብ ዘስምዖ ቃል፣ እቲ ቅነ ኣካል ናይቲ ንቕሓትን ብቕዓትን መንእሰያት ንምብራኽ በብግዜኡ ክውደብ ዝጸንሐ መደባት ምዃኑ ጠቒሱ፣ ዕቑር ዓቕምታት ዝንጸባረቐሉ ከም ዝኾነ ኣረዲኡ። ሓላፊ ፖለቲካን ውዳበን ሃማመተ ዞባ ሰሜናዊ ቀይሕ ባሕሪ መንእሰይ ሱሌማን ዩሱፍን ኣካያዲ ስራሕ ንኡስ ዞባ ጊንዳዕ ኣቶ ይሓይሽ ገብረስላሰን ብወገኖም፣ ማሕበር ዓቕሚ መንእሰያት ንምብራኽ ዝገብሮ ዘሎ ወፍሪ ዝሓሸ ውጽኢት ይርከቦ ከም ዘሎ ብምግላጽ፣ ንዝበረኸ ዕማም ብውህደት ክስራሕ ኣዘኻኺሮም። ኣብቲ ብባህላዊ መሰናድኦ ዝደመቐ ስነ ስርዓት ምዝዛም፣ ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃን ካልኦት ሓለፍትን ንዕዉታት ሽልማት ዓዲሎም። ኣብቲ ኣጋጣሚ ኣብ መንጎ እተን ምምሕዳራት ከባቢ ኣብ ዝተኻየደ ውድድር ሓፈሻዊ ፍልጠት ቡያ ንዝተዓወቱ ፍሉይ ሽልማት ከም ተዋህበ ወኪል ኤሪና ሓቢሩ። መደብር ጥዕና እንዳጋብር ንኡስ ዞባ ሞልቂ ብእትህቦ ዘላ መሰረታዊ ሕክምናዊ ኣገልግሎት ኣብ ድሕነት ኣደን ህጻንን ዝምስገን ኣስተዋጽኦ ትገብር ከም ዘላ ሰብ ሞያ ጥዕናን ተገልገልትን ሓቢሮም። ሓላፊታ መደብር ጥዕና ነርስ በራኺ ዘርኣይ ንኤሪና ኣብ ዝሃቦ ሓበሬታ፣ ኣብታ ትካል መሰረታዊ ሕክምናዊ ኣገልግሎት ከም ዝወሃብ ብምጥቃስ፣ ስሩዕ ክትትል ዝገብራ ነፍሰ ጾራት 70 ሚእታዊት ከም ዝበጽሓ፣ ምስ ምህናጽ መጸበዪ ነፍሰ ጾራት ተተሓሒዙ ድማ ቁጽሪ ተገልገልቲ ከም ዝወሰኸ ኣረዲኡ። እታ መደብር ጥዕና ን23 ዓድታት ከም እተገልግል ብምሕባር፣ ኣባላት ናብ ርሑቕ ከባቢታት እናተንቀሳቐሱ ኣገልግሎት ክታበት ከም ዝህቡ፣ በዚ መሰረት ከኣ ሸፈነ ክታበት 100 ሚእታዊት ከም ዝበጽሐ ገሊጾም። ተገልገልቲ ብወገኖም ዝምስገን ሕክምናዊ ኣገልግሎት ይረኽቡ ምህላዎም እንተኾነ፣ ገለ ዓድታት ካብታ መደበር ጥዕና ራሕቂ ስለ ዘለወን፣ ቁጽሪ ተገልገልቲ ኣብ ግምት ዘእተወ ወሰኽ ትካል ጥዕና ክግበረሎም ሓቲቶም። ዝኸበርኩም ተዓዘብቲ፣ ስዒቡ ዝቐርብ ዜናታት ሃገራት ወጻኢ ክኸውን፣ ምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤሪ ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኤውሮጳዊ ሕብረት ነቲ ኣሜሪካ ንኮሚሽነር ኤውሮጳዊ ሕብረት ነበር ቴሪ ብሬተን ኣብ ልዕሊ ዝርከቦም ሓሙሽተ ውልቀ ሰባት ናይ መገሻ ገደብ ክትገብር ብ24 ታሕሳስ ንዝወሰደቶ ውሳነ ብትሪ ኮኒንዎ። ቤት ጽሕፈት ጉዳያት ወጻኢ ኣሜሪካ እቶም ኣብ ምክትታል ግጉይ ዲጂታላዊ ሓበሬታን ቴክኖሎጂካዊ ሕግታትን ዝነጥፉ ውልቀ ሰባት ኣብ ማሕበራዊ መራኸቢታት ንረኣእያ ኣሜሪካውያን ንምዕፋን ኣብ ልዕሊ ኩባንያታት ቴክኖሎጂ ሃገሩ ልዑል ጸቕጢ ክገብሩ ከም ዝጸንሑ ብምኽሳስ እዩ ኣብ ልዕሊኦም ናይ ቪዛ እገዳ ወሲኑ ዘሎ። እቲ እገዳ እቶም ውልቀ ሰባት ናብ ኣሜሪካ ከይኣትዉ ዝኽልክል እዩ። ነቲ ስጉምቲ ዘይምኽንያታዊ ክብል ዝገለጸ ኤውሮጳዊ ሕብረት፣ ኣድላይ ምስ ዝኸውን ቅልጡፍን ወሳንን መልሰ ግብሪ ክህበሉ ከም ዝኽእል ኣጠንቂቑ ኣሎ። ዲጂታላዊ ሕግታት ኤውሮጳዊ ሕብረት ንኹለን ኩባንያታት ብማዕረ ፍትሓውን ብዘይ ኣድልዎ ዘገልግልን ምዃኑ ዝጠቐሰ እቲ ሕብረት፣ ብዛዕባ እቲ ጉዳይ ካብ ሰበ ስልጣን ኣሜሪካ መብርሂ ክወሃቦ ሓቲቱ ከም ዘሎ ገሊጹ። እዚ ከምዚ ኢሉ እንከሎ፣ ፕረዚደንት ፈረንሳ ኢማኑኤል ማክሮን፣ እቲ እገዳ ንዲጂታላዊ ልኡላውነት ኤውሮጳዊ ሕብረት ንምድኻም ዝዓለመ ናይ ምፍርራሕ ተግባር ክብል ነጺግዎ ኣሎ። ፕረዚደንት ሰሜን ኮርያ ኪም ጆንግ ኡን፣ ኣብ መንጎ ኣሜሪካን ደቡብ ኮርያን ዝተበጽሐ ኒውክለሳዊ ኣጽዋር ዝዓጥቃ ሳብማሪናት ናይ ምህናጽ ሓድሽ ስምምዕ፣ ንሰላምን ምርግጋእን ሓውሲ ደሴት ኮርያ ከቢድ ሓደጋ ከም ዝኾነ ወቒሱ። ፕረዚደንት ኪም ነዚ ዝገለጸ ትማሊ 24 ታሕሳስ ኣብ መስርሕ ህንጸት ንእትርከብ 8700 ቶን እትምዘን ኒውክለሳዊ ኣጽዋር እትዓጥቕ ሳብማሪን ሃገሩ ኣብ ዝተዓዘበሉ እዋን እዩ። እቲ ስምምዕ ንጸጥታን ማያዊ ልኡላውነትን ሰሜን ኮርያ ብኸቢድ ዝጥሕስ፣ ኣብ ዞባ ሓውሲ ደሴት ኮርያ ዘይምርግጋእ ዘጋድድን ውድድር ምምዕባል ኣጽዋር ዘኸትልን ምዃኑ ፕረዚደንት ኪም ብተወሳኺ ሓቢሩ። ብዘይካዚ፣ ህሉው ኩነታት ኣብ ግምት ብምእታው፣ ሓይሊ ባሕሪ ሃገሩ ኒውክለሳዊ ኣጽዋር ንምዕጣቕን ዘመናዊ ንምግባርን ዘሎ መደብ ምቅልጣፍ ህጹጽን መተካእታ ዘይብሉን ኣማራጽን ከም ዝኾነ ኣፍሊጡ። እዚ ከምዚ ኢሉ እንከሎ፣ ፕረዚደንት ኪም ጆንግ ኡን ትማሊ 24 ታሕሳስ ናብ ባሕሪ ጃፓን ዝተኻየደ ፈተነ ናይ ነዊሕ ርሕቀት ጸረ ኣየር ሚሳይል ብኣካል ተዓዚቡ። እቲ ሚሳይል ኣብ 200 ኪሎ ሜተር ርሕቀት ንዝተመደበሉ ዒላማ ብልክዕ ከም ዝወቕዐ ማዕከናት ዜና ሰሜን ኮርያ ኣቃሊሐን። ሩስያ ክሳብ 2036 መደበር ሓይሊ ኤሌክትሪክ ኣብ ወርሒ ክትድኩን መደብ ከም ዘለዋ ትካል ህዋ ሮስኮስሞስ ትማሊ 24 ታሕሳስ ኣፍሊጡ። እቲ መደበር ሓይሊ ኤሌክትሪክ ኣካል ናይቲ ክህነጽ ዝሕሰብ ዘሎ ኣህጉራዊ ማእከል ሳይንሳዊ ዳህሳስን ፈተነ ቴክኖሎጂን ኮይኑ፣ ቀረብ ጸዓት ናይቲ መደበር ንምውሓስ ዝዓለመ እዩ። እቲ ፕሮጀክት ካብ ናይ ሓደ ግዜ ተልእኾ ናብ ቀዋሚ መደብ ዳህሳስ ወርሒ ንምስግጋር ዘኽእል ኣገዳሲ ስጉምቲ ከም ዝኾነ ትካል ህዋ ሮስኮስሞስ ሓቢሩ ኣሎ። እቲ መደበር መንኮርኮር ጠፈር ምምዕባልን ኣብ ወርሒ ትሕተ ቅርጺ ምውዳድን ከም ዘጠቓልል እቲ ትካል ብተወሳኺ ኣፍሊጡ። ሩስያን ቻይናን ኣብ ወርሒ ንዝግበር መጽናዕቲ ዘገልግል መደበር ንምህናጽ ዘኽእል ስምምዕ ኣብ 2022 ከም ዝኸተማ ዝዝከር እዩ። መስርሕ ህንጸት ናይቲ መደበር ኣብ 2026 ተጀሚሩ ኣብ 2035 ክዛዘም ከም ዝኽእል ግምታት ኣሎ። እቲ መደበር ምስ ተዛዘመ፣ ጽፍሓውን ውሽጣውን መልክዕን ትሕዝቶን ወርሒ ንምጽናዕ ምቹእ ባይታ ክፈጥር ከም ዝኽእል እዮም ክኢላታት ቻይናን ሩስያን ዝሕብሩ። ማሊ፣ ቡርኪና ፋሶን ኒጀርን ወተሃደራውን ጸጥታውን ዝምድነን ንምድንፋዕ ኣበርቲዐን ከም ዝሰርሓ ኣፍሊጠን። እዚ ዝተገልጸ መራሕቲ ናይተን ሃገራት ብ23 ታሕሳስ ኣብ ከተማ ባማኮ ማሊ ኣብ ዘካየድዎ ዝርርብ እዩ። እቶም መራሕቲ ሃገራቶም ሽበራ ንምቅላስ ቅድሚ ክልተ ዓመታት ንዘቖምኦ ሓበራዊ ሓይሊ ብዓይነትን መጠንን ንምምዕባል ተረዳዲአን። ሰለስቲአን ሃገራት ኣብ 2023 ዝቖመ ኣስታት 5000 ኣባላት ዘለዎ ሓበራዊ ወተሃደራዊ ሓይሊ ኣብ ዶባተን ኣዋፊረን ከም ዘለዋ ዝፍለጥ እዩ። እዚ ከምዚ ኢሉ እንከሎ፣ ማሊ፣ ቡርኪና ፋሶን ኒጀርን ኣብ ጸጥታ ጥራይ ዘይኮነ፣ ኣብ ምምዕባል ቁጠባ እውን ክተሓጋገዛ ተሰማሚዐን ኣለዋ። ከም ኣካል እቲ ስሉሳዊ ስምምዕ፣ ዞባዊ ንግዳዊ ምልውዋጥ ከስፍሓ ምዃነን ኣፍሊጠን ኣለዋ። ሰለስቲአን ሃገራት ግዳማዊ ምትእትታው ብምቅዋም ንዓሰርተታት ዓመታት ኣብ መሬተን ተዋፊሩ ንዝጸንሐ ግዳማዊ ወተሃደራዊ ሓይሊ ኣብ ዝሓለፈ ቀረባ ዓመታት ከም ዘውጽኦ ኣይርሳዕን። እስራኤል ካብ ወሽመጥ ቃዛ ክትወጽእ መደብ ከም ዘይብላ ሚኒስትር ምክልኻል እስራኤል ካትስ ሓቢሩ። ነቲ ውጥን ንምስማር ሃገሩ ሰራዊታ ብቐዋማነት ኣብቲ ወሽመጥ ንምስፋር ዘኽእል መዓስከራትን ኣባይትን ክትሃንጽ ምዃና ሚኒስተር እስራኤል ብ23 ታሕሳስ ኣነጺሩ ኣሎ። በዚ ድማ ወተሃደራዊ ወፍሪ እስራኤል ኣብቲ ወሽመጥ ንምንቅስቓስ ሓማስ ንምድምሳስ ጥራይ ከም ዘይነበረ ሓያሎ ወገናት ይገልጹ ኣለዉ። እስራኤል ተኹሲ ንምቁራጽ ምስ ምንቅስቓስ ሓማስ ንዝበጽሐቶ ስምምዕ ብተደጋጋሚ ክትጥሕሶ ዝጸንሐት ምስቲ ንነዊሕ ዝጠመተ መደባታ ስለ ዘይሳነ ምዃኑ እዩ ዝጥቀስ። ብዘይካዚ ኣብ ወሽመጥ ቃዛ ተካይዶ ዘላ ቀጻሊ ወተሃደራዊ ስርሒታት ነበርቲ ናብ ካልእ ሃገር ክጉዕዙ ተካይዶ ዘላ ዘመተ እውን ኣብቲ ወሽመጥ ብቐዋምነት ንምስፋር መደብ ከም ዘለዋ ዘእንፍት ምዃኑ እዩ ዝሕበር። እስራኤል ካብ መወዳእታ 2023 ኣብ ወሽመጥ ቃዛ ብተካይዶ ዘላ ወተሃደራዊ ተጻብኦታት ዝበዝሑ ሰላማውያን ዝኾኑ ልዕሊ 70,000 ፍልስጤማውያን ክቕተሉ ከለዉ መላእ ህዝቢ እቲ ወሽመጥ ተመዛቢሉ ተጸባይ ህጹጽ ረድኤት ኮይኑ ኣሎ። ህንዲ ኣቕዲማ ካብ ዝወንጨፈተን ዝኸበደ ሳተላይት ብዓወት ከም ዝወንጨፈት ሓቢራ። እዛ ኣብ ምምዕባል መራኸቢታት ከም ትነጥፍ ዝተገልጸ ሳተላይት ንጥፈታታ ኣብ ትሑት ጽፍሒ ህዋ ከም እተሰላስል ማእከል ምርምር ህንዲ ገሊጹ። እቲ ተልእኾ ስርዓተ መራኸቢታት ህንዲ ኣብ ምድንፋዕ እወታዊ ተራ ከም ዝህልዎ እቲ ማእከል ሓቢሩ ኣሎ። ኣብ ጠፈራዊ ጽላት ብተዛማዲ እወታዊ ገስጋስ ተመዝግብ ዘላ ህንዲ ኣብ ዝመጽእ ቀረባ ዓመታት ናይ ገዛእ ርእሳ መደበር ጠፈር ክትድኩን መዲባ ከም ዘላ ምግላጻ ይፍለጥ። ትማሊ 24 ታሕሳስ ኣብ ደቡባዊ ምብራቕ ደሴት ታይዋን 6.1 ሬክተር ምንቅጥቃጥ ምድሪ ተኸሲቱ። በቲ ኣብ 12 ኪሎ ሜተር መዓሙቕ ዘጋጠመ ተፈጥሮኣዊ ሓደጋ ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ መጠናዊ ንዋታዊ ዕንወት ከም ዝሰዓበ ማዕከናት ዜና ኣቃሊሐን። ድሕሪ ምንቅጥቃጣት ክስዕብ ተኽእሎ ስለ ዘሎ ነበርቲ ክጥንቀቑ ክኢላታት ስነ ምድሪ እታ ደሴት ኣተሓሳሲቦም። ኣብ ደሴት ታይዋን ኣብ 2000ን 2016ን ብዘጋጠመ ሓደጋታት ምንቅጥቃጥ ምድሪ ብጠቕላላ ልዕሊ 2100 ሰባት ከም ዝሞቱ ጸብጻባት የረድኡ። ዝኸበርኩም ተዓዘብቲ፣ ዜናታት ንምዝዛም ቀንዲ ነጥብታቱ ክደግመልኩም። ኣብ ዞባ ማእከል መደባት ትምህርቲ ንዓበይቲ ንምሕያልን ንምስፋሕን ዓውዲ ዘተ ተቓኒዑ። ማእከል ሞያዊ ስልጠና ሰራሕተኛታት ባጽዕ ብዝተፈላለዩ ሞያታት ዘሰልጠኑ 150 ሰራሕተኛታት ኣመሪቑ። ኣብ ኔዘርላንድስ፣ ጀርመንን ኖርዌይን ኣበርክቶ ዜጋታት ኣብ ልምዓታዊ መደባት ዝምልከት ሴሚናራት ተኻይዱ። ኣብ ዜናታት ወጻኢ፣ ኤውሮጳዊ ሕብረት ነቲ ኣሜሪካ ኣብ ልዕሊ ሓሙሽተ ውልቀ ሰባት ኤውሮጳ እገዳ ክትገብር ዝወሰደቶ ውሳነ ብትሪ ኮኒንዎ። ሰሜን ኮርያ ነቲ ኣሜሪካን ደቡብ ኮርያን ዝበጽሖ ኒውክለሳዊ ኣጽዋር ዝዓጥቃ ሳብማሪናት ናይ ምህናጽ ስምምዕ ወጊዛቶ። ሩስያ ክሳብ 2036 መደበር ሓይሊ ኤሌክትሪክ ኣብ ወርሒ ክትድኩን መደብ ከም ዘለዋ ኣፍሊጣ። ዝኸበርኩም ተዓዘብቲ፣ ንሎሚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ሙሴ ገብረ እግዚኣብሔር ንዕለታዊ ዜና ስፖርት ሒዙ ክመጸኩም ብወገነይ ግን ሰላም።